ሰዓት 9 ምሸት ኮይኑ ዜናዊ መሰናድኦና ንፍልሞ ኣለና። ዝኸበርኩምን ዝኸበርክንን ተኸታተልትና ከመይ ተምስዩ? ንሎሚ ሰሉስ 30 ሚያዝያ ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍረም ግደ። ብቐንዲ ኣርእስተ ዜና ድማ ፍልም። ሚኒስትሪ ፍትሒ ዝወደቦ ኤርትራውያንን ወጻእተኛታትን ክኢላታት ዝተሳትፎ ዘተ ክብርታትን ፍትሕን ተዛዚሙ። ባሕቲ ግንቦት ኣህጉራዊ መዓልቲ ሰራሕተኛታት ብደረጃ ዞባ ደቡብ ኣብ መንደፈራ ተዘኪራ። ምምሕዳር ዞባ ደቡብ ወፈራታት ልምዓት ንምድንፋዕ ኣስታት 26,000 ናውቲ ማእቶት ንንኡስ ዞባታት ዓዲሉ። ኣሜሪካ ኣንጻር ረብሓታታ እትኽተሎ ንዘላ ፖሊሲታት ተሪር መልሰ ግብሪ ከም እትህበሉ ቻይና ኣጠንቂቓ። ሓይሊ ባሕሪ ኢራን ጸጥታ ሃገሩ ንምውሓስ ድልውነቱ ዘንጸባርቕ ምርኢት ኣካይዱ። ኣብ ኣሜሪካ ብሕታዊ ዋንነት ብረት ብዝጠንቁ መጥቃዕትታት ዝስዕብ ሰብኣዊ ክሳራ ክብ ኢሉ። ሚኒስትሪ ፍትሒ ዝወደቦ ትማሊ 29 ሚያዝያ ዝተኸፍተ ዘተ ክብርታትን ፍትሕን ሎሚ ተዛዚሞም። ጋዜጠኛ ሳሙኤል ሃብተ ሚካኤል ብመልክዕ ጸብጻብ ንዘዳለዎ ትሕዝቶ ገረ መስቀል ገረዝግሄር ከቕርበልና እዩ። ክብርታትን ፍትሕን ብዝብል ቴማ ሚኒስትሪ ፍትሒ ዝወደቦ ሃገራዊ ክብርታት ኣብ ስርዓተ ፍትሒ ኤርትራ ንምጽንባር ዝዓለመ ዘተ ሎሚ 30 ሚያዝያ ተዛዚሙ። ኣተኩሮ ናይቲ ዘተ ዘቤታዊ ኣህጉራውን ዓለማውን ተመክሮታት ኣብ ግምት ዘእተወን ንሕመረት ክብርታት ሕብረተሰብ ኤርትራ ዘጣምርን ስርዓተ ፍትሒ ንምርግጋጽ እዩ። ኣብዚ ብተሳትፎ ኤርትራውያንን ወጻእተኛታትን ክኢላታት ንኽልተ መዓልታት ዝቐጸለ ዘተ፣ ሓፈሻዊ መብርሂ መስርሕ ምምሕያሽ ስርዓተ ፍትሒ ኤርትራ ብመንጽር ዘላቒ ልምዓትን ንመስርሕ ምምሕያሽ ስርዓተ ፍትሒ ኤርትራ ዘደልድሉ ሃገራውያን ክብርታት፣ ሰውራ ኤርትራ ዝልለየሎም ባህርያት፣ ኩነተ ክብርታት ኣፍሪቃን ናይ መጻኢ ኣመታቱን፣ ክብርታት ኤርትራ ብመንጽር ክብርታትን ፍትሕን ኣፍሪቃ፣ ከምኡውን ንምንጽብራቕ ሃገራዊ ክብርታት ኣብ ስርዓተ ፍትሒ ኤርትራ ንዘላቒ ልምዓት ዝብሉ ዛዕባታት ብሰፊሑ ተዘትዩሎም። ተሳተፍቲ ኣብ ዘካየድዎ ዘተ፣ መስርሕ ምጽንባር ሃገራዊ ክብርታት ኣብ ስርዓተ ፍትሒ ኤርትራ እቲ ዝድለ ውጽኢት ክርከቦ፣ ትግባሪኡ ክቀላጠፍ፣ ምጉስጓስ ዓቕሚ ሰብን ጸጋታትን ብዝለዓለ ክስርሓሉ፣ ፍልጠት ክኢላታት ኣፍሪቃ ብምእኩል ኣገባብ ክውደብ፣ ኣህጉራዊ ሕጊ ምስ ክውንነትናን ክብርታትናን ብዝሳነ ኣገባብ ክረዓም፣ ከምኡውን ስርዓተ ፍትሒ ንሃገራዊ ረብሓ ኣብ ግምት ዘእተወ ክኸውን ዝብሉን ካልኦትን ሓሳባትን ለበዋታትን ኣቕሪቦም። ኣብ መወዳእታ፣ ሚኒስተር ፎዝያ ሃሽም ንተሳተፍቲ ክኢላታት ናይቲ ዓውዲ ናይ ተሳትፎን ምስጋናን ሽልማት ዓዲላ። ኣብዚ ብዓይነቱ ናይ ፈለማ ዝኾነ ዘተ፣ ምጽንባር ሃገራዊ ክብርታት ኣብ ስርዓተ ፍትሒ ኤርትራ ካብ ሴኔጋል፣ ኬንያ፣ ኢትዮጵያ፣ ሶማልያ፣ ኒካራጓ፣ ኢጣልያን ፈረንሳን ዝተወከሉ ክኢላታትን ዕዱማትን ተሳቲፎም። ኣህጉራዊ መዓልቲ ሰራሕተኛታት ብደረጃ ዞባ ደቡብ ሙያዊ ብቕዓት ደራኺ ልምዓት ብዝብል ቴማ ትማሊ 29 ሚያዝያ ብከተማ መንደፈራ ተዘኪራ። ሓላፊ ጨንፈር ሃኮሰ ዞባ ደቡብ ኣቶ ተኸስተ ምሕረተኣብ ኣብ ዘስምዖ ቃል፣ ሰራሕተኛታት ኤርትራ ሓደ ዘመን ዘቑጸረ ፖለቲካውን ዕጥቃውን ቃልሲ ብምክያድ ማሕበራዊ ደርብታት ክሰብሩን ሕቶ ቃልሲ ንናጽነት ክምልሱን ረዚን መስዋእቲ ስለ ዝኸፈሉ፣ ቃልሲ ሰራሕተኛታት ንኤርትራውያን ሓለፋ ከም ዘለዎ ገሊጹ። ሃኮሰ ኣብ ዞባታት ናይ ስልጠና መደባት እናወደበ ዕዉት ስራሕ የሰላስል ከም ዘሎ ብምጥቃስ፣ ከም መቐጸልትኡ ሎሚ ዓመት ኣብ ዞባ ደቡብ ስልጠናታት ንምሃብ ምቅርራብ ይግበር ስለ ዘሎ፣ ተራን ኣበርክቶን ናይ ኩላተን ኣካላት መንግስትን ግንባርን ከምኡውን ብሕታውያን ትካላት ክዓዝዝ ተላብዩ። ሓላፊ ጨንፈር ዕዮን ማሕበራዊ ድሕነትን ኣቶ ሃይለ ገብረ ሚካኤል ብወገኑ፣ ዕዮን ዓያይነትን ክብ ምባል ኣፍራይነትን ውጽኢት ስራሕን ንምዕባይ ዝሰላሰል ንጥፈታት ልዑል ኣተኩሮ ክወሃቦ ኣዘኻኺሮም። ኣብቲ ኣጋጣሚ ሓለፍቲ ሃማመተን ሃማደአን ናይ ደገፍ ቃል ኣስሚዖም። ምምሕዳር ዞባ ደቡብ በብኸባቢኡ ብህዝቢ ዝካየድ ዘሎ ንጥፈታት ምዕቃብ ማይን ሓመድን ምጽጋን ጽርግያታትን ዘጠቓልል ማእቶታዊ ንጥፈታት ንምድንፋዕ 25,800 ናውቲ ማእቶት ንንኡስ ዞባታት ዓዲሉ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ንዕላማን ኣገባብ ምሕደራን ናይቲ ናውቲ ብዝምልከት ኣብ መንደፈራ ምስ ኣመሓደርቲ ንኡስ ዞባታት ኣብ ዝገበሮ ርክብ፣ እቲ ኣፍራዛ፣ ባዴላ፣ ዓረብያ፣ መለኪኖን ማሳን ዝርከቦ ናውቲ ማእቶት ንኹላተን ንኡስ ዞባታት ብማዕረ ከም ተመቓርሐ ብምሕባር፣ ብኣድማዕነት ክጥቀሙሉ ኣዘኻኺሮም። እቲ ናውቲ ማእቶት 12,000 ኣፍራዛ፣ 9,600 ባዴላ፣ 1,450 ዓረብያ፣ 1,200 መለንኪኖን 1,550 ማሳን የጠቓልል። ስፖርታዊ፣ ባህላውን ትምህርታውን ቅነ ትምህርቲ ዞባ ጋሽ ባርካ ዕጥቅና ፍልጠት ዕዮናን ልምዓት ብዝብል ቴማ ካብ 26 ክሳብ 29 ሚያዝያ ኣብ ባረንቱ ተቓኒዑ። ኣወሃዲ መደባት ባህሊ፣ ስፖርትን ጥዕናን መምህር ሰሎሞን ተኽለሃይማኖት ኣብ ዝሃቦ መግለጺ፣ ቅነ ትምህርቲ ኣካል ዕለታዊ ንጥፈታት መስርሕ ምምሃርን ምስትምሃርን ስለ ዝኾነ ዓብዪ ኣተኩሮ ከም ዝወሃቦ ብምሕባር፣ ሎሚ ዓመት ካብ 16 ንኡስ ዞባታት ዝመጹ 644 ደቂ ኣንስትዮ ዝርከቦም 1,644 ተምሃሮ፣ ከምኡ እውን 222 ኣለይቲ ከም ዝተሳተፉ ኣፍሊጡ። ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ መምህር መሓመድ ዓሊ ኢብራሂም ድማ፣ ቅነ ትምህርቲ ብቕዓት ስነ ኣእምሮን ኣካላትን ተምሃሮ ዝሃንጽ ኣገዳሲ መደብ ከም ዝኾነ ብምሕባር፣ ተምሃሮ ንዘርኣይዎ ዕዙዝ ተሳትፎ ናይ ተወዳዳርነት መንፈስን መሃዝነትን ሞጒሱ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሩይ ኣብ ዝሃቦ መዛዘሚ ቃል፣ ካብ ዓመት ናብ ዓመት እናደመቐ ዝመጽእ ዘሎ ቅነ ነጸብራቕ ጻዕሪ መምህራንን ወለድን ከም ዝኾነ ብምጥቃስ፣ ቀጻልነቱ ንምርግጋጽ ምምሕዳር ዞባ ኣበርክቶ ከም ዝገብር ኣረጋጊጹ። ኣብ መወዳእታ ብውልቅን ብጋንታን ንዝተዓወቱ ሽልማት ተዓዲሉ። ኣብ ንኡስ ዞባ ኣስማጥ ተጠቃምነት ምሩጽ ዘርኢ ንምዕባይ ይስራሕ ከም ዘሎ ሓላፊ ሕርሻ ኣብቲ ንኡስ ዞባ ኣቶ ያሲን ዑስማን ንኤሪና ኣብ ዝሃቦ ሓበሬታ ኣፍሊጡ። ምሩጽ ዘርኢ ቡልትግን መሸላን ምስ ኩነታት ናይቲ ከባቢ ከም ዝሳነ ብመጽናዕቲ ስለ ዝተረጋገጸ፣ ኣብ መዓላ ክውዕል ከም እተጀመረ ዝጠቐሰ ኣቶ ያሲን፣ ኣብ ዝሓለፈ ክራማት ብሰንኪ ዋሕዲ ዝናብ ከምቲ ዝድለ እቶት እኳ እንተዘይተረኽበ፣ ኣብ መጻኢ ጸቒጦም ክሰርሕሉ መደብ ከም ዘሎ ገሊጹ። ሕርሻዊ እቶት ንምስሳን ምዕቃብ ማይን ሓመድን መሰረታዊ ስለ ዝኾነ፣ ካብ ዓመት ናብ ዓመት እናተመሓየሸ ዝኸይድ ዕዉት ንጥፈታት ይሰላሰል ከም ዘሎ ብምሕባር ድማ፣ ካብ ወርሒ ጥሪ 2024 ኣብ መሬት ሕርሻ ዘተኮረ ማእቶታዊ ስራሕ ይዕመም ምህላው ኣፍሊጡ። በቲ ኣብ ሸሞንተ ምምሕዳራት ከባቢ ዝካየድ ዘሎን መዓልታዊ ኣስታት 2,000 ነበርቲ ዝሳተፍዎ ዘለውን ወፈራታት፣ ዛጊት ኣስታት 330 ሄክታር ሓድሽ ዛላ ብእምኒ፣ 277 ሄክታር ድማ ብሓመድ ክስራሕ እንከሎ፣ 248 ሄክታር ዛላ ከም ዝተጸገነ ብተወሳኺ ኣብሪሁ። ነፍሲ ወከፍ ሓረስታይ ካብ ዘላቶ መሬት ሕርሻ ርቡሕ እቶት ረኺቡ ነብሱ ዝኽእለሉ ባይታ ንምጥጣሕ ብቐዳምነት ይስራሓሉ ከም ዘሎ ዝገለጸ ኣቶ ያሲን፣ ኣብ ዝሓለፈ እዋን ብዞባ ዝተወደበ ኣብ ምዕቃብ ማይን ሓመድን ምድልዳል መሬትን ዘተኮረ ስልጠና ን80 ሓረስቶት ከም እተዋህበን ብሰፊሑ ክስራሓሉ ምዃኑን ሓቢሮም። ኣብ መወዳእታ ድማ፣ ዋሕዲ ዘመናዊ ናውቲ ሕርሻ ዝቃለለሉ መገዲ ክናደ፣ ሓረስቶት ምድላዋቶም ንክራማት ብእዋኑ ከጻፍፉን ምሩጽ ዘርኢ ክጥቀሙን፣ ከምኡውን ኣብ ምዕቃብ ማይን ሓመድን ብኣተኩሮ ክዓዩ ጸዊዖም። ዝስዕብ ዜናታት ሃገራት ወጻኢ ዝኸበርኩም ተኸታተልትና ንምክትታልኩም ደጊመ ብኽብሪ ዕድመኩም። ኣሜሪካ ኣንጻር ረብሓታታ ንእትኽተሎ ዘላ ፖሊሲ ተሪር መልሰ ግብሪ ከም እትህበሉ ህዝባዊት ሪፓብሊክ ቻይና ደጊማ ኣጠንቂቓ። እዚ ዝግለጽ ዘሎ ኣሜሪካ ገስጋስ ህዝባዊት ሪፓብሊክ ቻይና ንምክትታልን ንምግትኡን ኣብ ኢንዶ ፓሲፊክ ናይ ልዕሊ 8 ቢልዮን ዶላር ሓድሽ ጸጥታዊ ወፍሪ ከም እተበገሰ ድሕሪ ምሕባራ እዩ። እቲ ስጉምቲ ንደሴት ታይዋን ተወሳኺ ወተሃደራዊ ደገፍ ንምግባር ዘጠቓልል ምዃኑ ዝገለጸ ሚኒስትሪ ጉዳያት ወጻኢ ቻይና፣ ሃገሩ ኢዳ ኣጣሚራ ከም ዘይትዕዘቦ ኣነጺሩ ኣሎ። እዚ ኣሜሪካ ኣውጺኣቶ ዘላ ሓድሽ ጸጥታዊ ተበግሶ ኣብ መንጎ ክልቲኣተን ሃገራት ንዘሎ ምትፍናን ብምኽራር ንጸጥታ ናይቲ ዞባ ኣብ ሓደጋ ዘእቱ ምዃኑ ሚኒስትሪ ጉዳያት ወጻኢ ቻይና ኣፍሊጦም። ኣሜሪካ ገስጋስ ቻይና ንምግታእ እተካይዶ በይናዊ እገዳን ምትእትታውን ዘጠቓልል ዘመተታት ንክልቲኣተን ሃገራት ካብ ዘተፋንን ዘሎ ጠንቅታት ምዃኑ ይሕበር። ሓይሊ ባሕሪ ኢራን ጸጥታ ሃገሩ ንምውሓስ ድልውነቱ ዘንጸባርቕ ምርኢት ትማሊ 29 ሚያዝያ ኣካይዱ። ኣብቲ ኣብ ማያት ወሽመጥ ፋርስ ዝተኻየደ ምርኢት ልዕሊ 700 ኪሎ ሜተር ዝውንጨፍ ክሩዝ ሚሳይል ዘጠቓልል ዘመናዊ ኣጽዋር ከም ዝቐረበ ማዕከናት ዜና ኣቃሊሐን። ኣሜሪካን እስራኤልን ቀንዲ ጠንቂ ጸጥታዊ ቅልውላው ዞባ ማእከላይ ምብራቕ ምዃነን ዝገለጸ ሓይሊ ባሕሪ ኢራን ካብኣተን ክመጽእ ንዝኽእል ስግኣት ንምምካት ድሉው ከም ዘሎ ኣረዲኡ። ኣብ ወተሃደራውን ጸጥታውን መዳያት እወታዊ ገስጋስ እተመዝግብ ዘላ ኢራን ቀንዲ ዕላማ ኣሜሪካን እስራኤልን ኮይና ከም ዘላ ናይ ቀረባ ተዓዘብቲ ይጠቕሱ። ኣሜሪካ ኣብ ልዕሊኣ ተደጋጋሚ እገዳታት ከተጽድቕ እንከላ፣ እስራኤል ድማ ኣብ ልዕሊ ዕላማታታ ወተሃደራዊ ተጻብኦታት ክትፍጽም ምጽንሓ ጸብጻባት ይገልጹ። ኣሜሪካን እስራኤልን ኣብ ልዕሊ ኢራን ጥራይ ዘይኮነ ኣብ ሶርያ እውን ተደጋጋሚ ተጻብኦታት ይፍጽማ ከም ዘለዋ ይግለጽ። ኣብ ሕቡራት መንግስታት ኣሜሪካ ብሕታዊ ዋንነት ብረት ብዝጠንቁ መጥቃዕቲ ዝስዕብ ሰብኣዊ ክሳራ እናዓረገ ይመጽእ ከም ዘሎ ተገሊጹ። እዚ ተሓበረ ሎሚ 30 ሚያዝያ ኣብ ክፍለ ሃገር ሰሜን ካሮላይና ብዝተፈጸመ መጥቃዕቲ ፎኪስ ብረት ኣርባዕተ ኣባላት ፖሊስ ድሕሪ ምቕታሎም እዩ። በቲ መጥቃዕቲ ኣርባዕተ ካልኦት ከም ዝቖሰሉ ዝሓበሩ ጸብጻባት፣ እቲ ፍጻሜ ኣብ ውሽጢ ዝሓለፈ 30 ዓመታት ኣብ ልዕሊ ኣባላት ፖሊስ ኣሜሪካ ዝዓበየ ክሳራ ዘውረደ ምዃኑ ከኣ ኣረዲኦም። ፈጻሚ ናይቲ መጥቃዕቲ ካብ ኣባላት ፖሊስ ብዝተተኮሰሉ ጥይት ቆሲሉ ኣብ ትሕቲ ቀይዲ ከም ዝኣተወ ክፍለጥ እንከሎ፣ መንቀሊ ናይቲ ፍጻሜ ግና ዛጊት ኣይተረጋገጸን ዘሎ። ይኹን እምበር፣ እቲ ፍጻሜ መቐጸልታ ናይቲ ብሕታዊ ዋንነት ብረት ዝጠንቁ ኣብ ኣሜሪካ ክካየድ ዝጸንሐ መጥቃዕትታት ክኸውን ከም ዝኽእል ይእመት። ኣብ ኣሜሪካ ዓመታዊ ዓሰርተታት ኣሽሓት ሰባት ብመጥቃዕትታት ፎኪስ ብረት ከም ዝቕተሉ ወግዓውያን ጸብጻባት የረድኡ። ኣብታ ሃገር ብገምጋም 120 ጠበናጁ ኣብ ኢድ 100 ሰባት ከም ዝርከብ እቶም ጸብጻባት ብተወሳኺ ይጠቕሱ። ኣብ ኬንያ ኣብ ዝሓለፈ ሳልስቲ ዝወቕዐ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ዘስዓቦ ሰብኣዊ ክሳራ ከም ዝወሰኸ ጸብጻባት ሓቢሮም። በቲ ከተማ ናይሮቢ ኣብ እትርከቦ ሰፊሕ ከባቢታት ዘጋጠመ ተፈጥሮኣዊ ሓደጋታት ዓሰርተታት ሰባት ከም ዝሞቱ ዝጠቐሱ ሰብ መዚ ኬንያ፣ ካብ ምጅማር ዝሓለፈ ወርሒ መጋቢት ብዝተኸስተ ተመሳሳሊ ተፈጥሮኣዊ ሓደጋታት ናይ ዝሞቱ ሰባት ቁጽሪ ናብ 536 ክብ ምባሉ ከኣ ገሊጾም። ኣብ ደቡባዊ ሸነኽ እታ ሃገር ዝርከብ ኣብ ምምንጫዊ ሓይሊ ኤሌክትሪክ ዘገልግል ዲጋ መሊኡ ብምፍሳሱ፣ ነቲ ዕልቕልቕ ብሰንኩ ዝሰዓበ ሓደጋን ከም ዘጋደዶ ከኣ እቶም ሰብ መዚ ሓቢሮም። በቲ ሓደጋ ልዕሊ 185,000 ሰባት ክመዛበሉ እንከለዉ፣ ሓያሎ ዓንድታትን ቁሸታትን ኣዕለቕሊቐን ከም ዘለዋ ኣፍሊጦም። ኣብቲ ከባቢ፣ ይቕረታ፣ ካብቲ ከባቢ ከይረሓቕና፣ ኣብ ሶማልያ ኣብ ዝሓለፈ 10 መዓልታት ዘጋጠመ ዝናብ ዝዓብለሎ ኩነታት ኣየር ብዘስዓቦ ሓደጋታት ዕልቕልቕ ሰብኣዊ፣ ንዋታውን ኣከባብያውን ዕንወት ከም ዝወረደ ተፈሊጡ። በቲ ተፈጥሮኣዊ ሓደጋ ልዕሊ 124,000 ሰባት ብኣሉታ ከም ተጸልዉን ልዕሊ 5,000 ካልኦት ድማ ካብ ኣባይቶም ከም ተመዛበሉን ዝጠቐሱ ሰብ መዚ ሶማልያ፣ ምስቲ ተፈጥሮኣዊ ሓደጋታት ብዝተኣሳሰር ብውሕዱ ሸውዓተ ሰባት ከም ዝሞቱ ኣፍሊጦም። ብሰንኪ እቲ ሓደጋ ኣብ ልዕሊ ትሕተ ቅርጺ ብሓፈሻ፣ ኣብ ልዕሊ ኣባይትን ጽርግያታትን ድማ ብፍላይ ዕንወት ምውራዱ ሓቢሮም። ምልኣት ማይ ሓያሎ ኣፍላጋትን ወሓይዛትን ኣብ ዝለዓለ ደረጃ በጺሑ ብምህላዉ፣ መጠን ዝወርድ ክሳራታት ከይዛይድ ከኣ ከም ዘስግእ እዩ ዝግለጽ ዘሎ። ኣብ ቡሩንዲ እውን ብሓደጋታት ዕልቕልቕ ብውሕዱ 100,000 ሰባት ክመዛበሉ እንከለዉ፣ ኣብ ታንዛንያ ከኣ ብውሕዱ 58 ሰባት ከም ዝሞቱ ጸብጻባት የነጽሩ። መንግስቲ ቡርኪና ፋሶ ኣብ ሃገሩ ክነጥፋ ዝጸንሓ ማዕከናት ዜና ሃገራት ምዕራብ ንጥፈታተን ከወንዝፋ ኣዚዙ። እቲ መንግስቲ ነዘን ቢቢሲን ድምፂ ኣሜሪካን ዝርከበአን ማዕከናት ዜና ናይ ሓሶት ወረ ኣብ ምንዛሕ ተዋፊረን ከም ዝጸንሓ ብምኽሳስ እዩ ነዚ ስጉምቲ እዚ ወሲዱ ዘሎ። መንግስቲ ቡርኪና ፋሶ መግለጺኡ፣ እተን ማዕከናት ዜና ብቐንዱ ነቲ ኣንጻር ሽበራውያን ጉጅለታት ዘካይዶ ዘሎ ስርሒት ዘቆናጽብ ናይ ሓሶት ወረ ከም ዘርግሓ እዩ ዝኸስስ። መንግስቲ ቡርኪና ፋሶ ዝሓለፈ ዓመት እውን ኣብ ልዕሊ ማዕከናት ዜና ፈረንሳ ተመሳሳሊ ስጉምቲ ምውሳዱ ዝዝከር እዩ። እዚ ተርእዮ እዚ ሃገራት ምዕራብ ኣፍሪቃ፣ ብቐንዱ ድማ ሃገራት ዞባ ሳሕል፣ ኣብ ሳዕቤናት ግዳማዊ ምትእትታው ዘለወን ንቕሓት እናዓበየ ይመጽእ ከም ዘሎ ተዓዘብቲ የረድኡ። ኣብ ብራዚል ቁጽሪ ብመንከስቲ ጣንጡ ዝስዕብ፣ ማለት ረስኒ ደንግ ማለት ዌልካም፣ ናይ ዝተለኽፉ ሰባት ቁጽሪ ናብ ልዕሊ 4 ሚልዮን ክብ ከም ዝበለ፣ እዚ ኸኣ ቀዲሙ ኣብታ ሃገር ካብ ዝተመዝገበ መልከፍቲ ዝለዓለ ምዃኑ ተገሊጹ። ሚኒስትሪ ጥዕና ብራዚል ትማሊ 29 ሚያዝያ ኣብ ዘውጽኦ ሓበሬታ፣ 1937 ሰባት በቲ ሕማም ከም ዝሞቱ ከም እተረጋገጸ ብምንጻር፣ እዚ ኣሃዝ እዚ ምስ ናይ ዝሓለፈ ዓመት ክነጻጸር እንከሎ ከቢድ ሻቕሎት ዝፈጥር ምዃኑ ሓቢሩ። ልዕሊ 13 ሚልዮን ህዝቢ ኣብ ዝቕመጣ ከተማ ሳኦ ፓውሎ ዝለዓለ መጠን ለብዒ ረስኒ ደንግ ዝተመዝገበላ ከም ዝኾነት ተገሊጹ። መንግስቲ ብራዚል ነቲ ለብዒ ኣብ ትሕቲ ቁጽጽር ንምውዓሉ ወፍሪ ክታበትን ምንጻግ ጸረ ጣንጡ መድሃኒትን እኳ እንተበገሰ፣ ዛጊት ውጽኢቱ ድኹም ምዃኑ እዩ ዝሕበር። ኣብ ሰፊሕ ክፋል ህንዲ ብሓፈሻ፣ ኣብ ሰሜናዊ ሸነኽ እታ ሃገር ድማ ብቐንዱ ተኸሲቱ ዘሎ ጸፍዒ ሙቐት ሰብኣዊ ክሳራን ማሕበረ ቁጠባዊ ጸገማትን ከም ዘስዓበ ተገሊጹ። ብመሰረት ጸብጻባት ጥዕና ናይታ ሃገር፣ ምስቲ ተፈጥራዊ ክስተት ብዝተኣሳሰር ኣብ ትካላት ጥዕና ናይ ዝተዓቕቡ ሰባት ቁጽሪ ብዕጽፍታት ከም ዝዛየደ፣ ብውሕዱ ከኣ ክልተ ሰባት ከም ዝሞቱ ሓቢሮም። እዚ ከምዚ ኢሉ እንከሎ፣ በቲ ብርቱዕ ሙቐት ከም ዝበኣሰ ዝተገልጸ ሓደጋ ባርዕ መሮር ኣብ ሰሜናዊ ህንዲ ተኸሲቱ ከም ዘሎ ተገሊጹ። በቲ ባርዕ መሮር 108 ሄክታር ጫካታት ከም እተሃሞኸ እዩ ዝሕበር ዘሎ። ተመሳሳሊ ብርቱዕ ሙቐት ዝዓብለሎ ኩነታት ኣየር ኣብ ባንግላዴሽ፣ ፊሊፒንስ፣ ታይላንድን ተኸሲቱ ከም ዘሎ ጸብጻባት ይገልጹ። እቲ ሕማቕ ኩነታት ኣየር ብዝጠንቁ ኣብ ሰፊሕ ከባቢታት ዝለዓለ መጠንቀቕታ ምእዋጁ ድማ ይሕበር። ክቡራትን ክቡራንን፣ ሎም ሰሉስ 30 ሚያዝያ ሰዓት 9 ምሸት ዝተዳለወ ዜናዊ መሰናድኦና ንምዝዛም ቀንዲ ነጥብታት ክደግመልኩም እየ። ሚኒስትሪ ፍትሒ ዝወደቦ ኤርትራውያንን ወጻእተኛታትን ክኢላታት ዝተሳተፍዎ ዘተ ክብርታትን ፍትሕን ተዛዚሙ። ባሕቲ ግንቦት ኣህጉራዊ መዓልቲ ሰራሕተኛታት ብደረጃ ዞባ ደቡብ ኣብ መንደፈራ ተዘኪራ። ምምሕዳር ዞባ ደቡብ ወፈራታት ልምዓት ንምድንፋዕ ኣስታት 26,000 ናውቲ ማእቶት ንንኡስ ዞባታት ዓዲሉ። ኣሜሪካ ኣንጻር ረብሓታታ ትኽተሎን ዘላ ፖሊሲ ተሪር መልሰ ግብሪ ከም እትህበሉ ቻይና ኣጠንቂቓ። ሓይሊ ባሕሪ ኢራን ጸጥታ ሃገሩ ንምውሓስ ድልውነቱ ዘንጸባርቕ ምርኢት ኣካይዱ። ኣብ ኣሜሪካ ብሕታዊ ዋንነት ብረት ብዝጠንቁ መጥቃዕትታት ዝስዕብ ሰብኣዊ ክሳራ ክብ ኢሉ። ክቡራትን ክቡራንን፣ ነዚ ሰዓት ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ብወገነይ ብሩኽ ምሸት።